ብሃውሪ ክንከይድ ዓለል ሃዋ ክንጓዓዝ ንጸንሕ እሞ ዓቕልና ተኣኪቱ ርግእ ኢልና ከነስተውዕል ምስ ጀመርና ኣበይ ከም ዘለና ምስ ተሰወጠና ሽዑ ገለ ተዛረብቲ ዓለም ጎደሎ ብምባል የስተንትኑ። ዓለም ደኣ ካብ መዓስ ክትመልእ ደሊኹማ? መን ኮይና እያ ኸኣ ምልእቲ ክትኮነልና? ንሕና ነዛ ዓለም ጓነት ምዃንና ክንዝንግዖ ዘይብልና ሓቂ ከም ዘሎ ክንፈልጥ ይግባኣና ይመስለኒ። ኣብዛ ዓለም ኣጋይሽን ስደተኛታትን ኢኹም እኳ ይብል። መን ከምኡ ይብል ንዝብል ሕቶኹም መለስቱ ባዕልኹም ክትኮኑ ኣይክትጽገሙን ኢኹም። ምኽንያቱ ይቕሬታ ግበሩለይ፣ ደጊም ነቒሐ ክጥንቀቕን ከስተውዕልን ደኣ እምበር ምልኣት ሃልዩኒ ንስሙ ከልዕል ብቕዓት ንጽህናይ እኳ ኣይእዘዘንን እዩ። እወ፣ እዚ መዓት መምጽኢኡ በቲ ኣነ ዝኣምኖን ዝጽበዮን እንተ ደኣ ኮይኑ፣ ሽሕ እኳ ንቓሉ ክጽውዕ ዘየሕፍረኒ እንተኾነ፣ ሓጢኣትን ኣበሳን ዘጨማለቓ ነብሰይ ግን ብሕፍረትን ሕንከትን ክደንን ደኣ እምበር ክትቀንዕ ኣይከኣለትን። ዝኸበርኩምን ዝኸበርክንን ሰማዕትና፣ ኣኣብ ዘለኹሞ ሰላምን ጥዕናን ራህዋን ቅሳነትን ምሕረትን ረድኤትን ንምነየልኩም። ከምዚ ኸማይ እንተ ደኣ ኾይንኩም፣ ፈጸምቲ ትንቢት ኣይግበረና ትብል ዘረባ ኣመና እያ ተስካሕክሓኒ። ብዘለዋ ሓይሊ ንውሽጣዊ መንፈሰይ ትርብሾ። እትልምንዎ ኣይትፈልጡን ኢኹም ደኣ ከይከውን እምበር፣ በቃ፣ ብህይወት እንከለኹ እንተ ደኣ እቲ ክኸውን ዘለዎ ናይዚ ዓለም ጽሑፋት ተፈጺሙ፣ እቲ ሽዑ ዝኾኖ ኣብ ቅድሚ ዓይነይ ይቕጀለኒ እሞ፣ ከም ስርዓት የንፈጥፍጥ። ልዕሊ ዝኾነ ነገር ዘፍርሓንን ዘተሓሳስበንን እንተ ደኣ ኣሎ ድማ፣ እታ ኣብቲ ሽዑ እትርከብ ህይወተይ እያ። እታ ብዘሕለፈቶ፣ ብዘላቶን ብእትኸዶን ጉዕዞ መንገዲ ትሕተት ነብሰይ። ግዜ መምህር እዩ ክበሃል ይሰምዕ እየ። ግን ብዘረባ እምበር ብግብሪ ይኣምነሉ ኣይነበርኩን። ምኽንያቱ ወላ ይምህረኪ ኣለኹ እናበለ ኣይኹን፣ ጥበብ ደኣ ይጎድለኒ ነይሩ እምበር፣ ክሳብ እዛ ሰዓት እዚኣ ግዜ ካብ ምምሃረይ ንካልኢት ከማን የዕሪፉ ይፈልጥን። ይኣይ ብህይወት ሃልየ ካብ ጌጋይ ዝመሃረሉ ዕድል ረኺበስ፣ እንተ ብትዕቢተይ፣ እንተስ ብዘይምስትውዓለይ፣ እንተስ ብስሕተት ወይ ብዘይርድኢት ኣይተኣዘዝክዎን። ሎሚ ግን ዕድለኛ ምዃነይ ዘስተብሃልኩሉ ኣጋጣሚ ኮይኑ ይስምዓኒ ኣሎ። እወ፣ እዚ ግዜ ንጥፍኣተይ ዘይኮነስ ንመግናሕተይን ንድሕነተይን ዝመጸ ይመስለኒ ኣሎ። ብርግጽ ድማ፣ ተስፋይ ኩሉ ግዜ ምሉእ እዩ። ኣብ ነፍሲ ወከፍ ስጉሚ ኣእጋረይ ፍርሒ ኣለኒ። ስክፍታ ዝዓብለሎ ፍርሒ። ብስጋን ብመንፈስን ተወሊደ ናብዛ ዓለም ዝመጻኹሉ ዕለት ደኣ እምበር፣ ብዛዕባ ካብዛ ዓለም ብሞት ዝፋነወሉ ግዜያት ክፈልጥ ስልጣን ኣይተዋህበንን። ስለዚ እየ ድማ ነታ ጽባሕ ኣብ መጋባእያ ቅኑዕ ፈራዲ ቅኑዕ ፍርዲ ዝጽበያ ዘሎ ህይወተይ እትሓልፈሉ ደቓይቕ ስለ ዘይንገራ፣ ዳሕራያ ከይከፍእ እትኸዶ፣ እትዛረቦ፣ እትሰርሖን እትሓስቦን ዘይድምሰስ ኣበር ከየምጽኣላ ወትሩ ዝስንብደላ። መንግስተ ሰማያት የዋርሶ ኣቦሓጎይ፣ ጅቡኡ ጎዲሉ ድዩ ወይስ ካልእ ዝኾነ ናይ ናብራ ጸገም ምስ ዘጋጥሞ፣ ድምጺ ዘይብሉ ኲናት ብምባል ይገልጾ እሞ፣ ጸኒሑ ኸኣ፣ ገኒሑ ይተዓረቐና እምበር እንታይ ከ ይበሃል ኮይኑ ብምባል ይምልስ። ምናልባት ድምጺ ዘለዎ ኲናት እንተዝኸውንሲ ምተፋለምዎ እሞ ወይ ካብ ጸገሞም ምተገላገሉ ወይ ድማ ሓዲኡ መፍለጡ ማለት ድዩ? በዚ ኣጋጣሚ ወዮ ድምጺ ዘይብሉ ኲናትሲ ነዚ ሰላሕታውን ምርኡይን ሕማም እዩ ክወሃቦ ዝግባእ። ከመይሲ ወግሐ ጸብሐ ንከታተሎ ከም ዘለና፣ እዚ ኣብ ዓለም ነጊሱ ዘሎ ሕማም ገና ይጭልግማ እዩ ዘሎ ነዛ ዓለም። በቲ ነዊሕ ኢዱ ይሰሃላ። ዓለም ድማ በስዛ ንሪኣያ ዝዓቕማ፣ እንትርፎ ኣውያትን ዋይዋይታን ካልእ እትገብሮ ነገር ዘይብላ። እዚ ኩሉ ተጨልጊምካኸ፣ ምእንቲ እተን በብመዓልተን መጺአን ከንሰን በልማማ ዝኸዳ ዘለዋ ትንፋሳት በኺኻ እኳ ብንቡር መልቀስ ቃንዛኻ ከይተውጽእስ፣ ኡስ ዝብል መጠንቀቕታ ይመጸካ። ኡስ በቃ፣ ኣፍካ ሓዝ፣ ኣፍካ ሓዚ፣ ካላስ፣ ትም ሕትም። ፈንጠርጠር የለ፣ ኣውያት የለ፣ ዋይ ዋይ የለ፣ ጥርቅም። ከመይ ደኣ? ሕጂ እውን ንስኻ ኢድካ ኣክብ፣ ንስኺ ድማ እግርኺ ኣክቢ። ክሳዕ መዓስ ካብ ክሳድ ንላዕሊ ሰላም ክትበሃሃሉ ክትበሃሃሊ? ክሳብ መዓስ ብኣርተፊሻል ምትሕቑቋፍ ክትተሓቋቆፋ ክትተሓቋቆፉ? ሕጂ እውን ብጩቕ የለን። ጥራይ ነቲ ኣኣብ ካልኢት ከም ቆጽሊ ዝረግፍ ዘሎ ህዝቢ ንቡር ብዘይብሉ ቀብሪ ክልተ ሰለስተ ኮንካ ድፍን ድፍን። ንሱ እኳ ንጋዳ። ተኣኪብካ ምሕዛን የለ፣ ንሓድሕድካ ምጽንናዕ ኣይተረኽበ። ቀልጢፍካ ፋሕ ፋሕ፣ ቀልጢፍካስ ብትን ብትን። በዓል መን ከይዶም በዓል መን ተሪፎም ዝተፈልጠ የለን። ንቖጻሪ ይጭነቆ። ገና ድማ ሎሚ ዶ ጽባሕ ደረት ይርከብዎ እንተበልካስ፣ ዘፍርሖን ደው ዘብሎን ኣይተረኽበን። ወላ እኳ እቶም ብስነ ጥበባዊ ኣጽዋር እናተፋለሙ ንዓለም ናብ ዝሓሸ መንገዲ ክትመጽእ ዝገበሩ ጀጋኑ ስነ ጥበበኛታት ከልዝብዎ ዘኽእሉሉ ዕድል ኣይረኸቡን። እቶም ንዓለምና ካብቶም ንስምዒት ገርሂ ህዝቢ እናመዝመዙን እናቖስቆሱን ተሰማዕነት ምንቅልዋጥ ዝኣመሎም መራሕቲ፣ ናጻ ከውጽዋ ዝቃለሱ ዝነበሩን ገስገስቲ፣ ነዛ ተመክሮኦም ተጠቒሞም ክኽሽሕዎ እኮ ኣይፈተኑን። እቶም ንስለ ወጽዓ ህዝቢ ህይወቶም ዘወፈዩ ሰውራውያን ተቓለስቲ እውን ተዓዝሩ እምበር፣ ናበይ ኢሉ ዝሓተሎም ኣይረኸቡን። ስነ ምግባር፣ ክብረት፣ ሓቅን ፍቕርን ዘይብሎም፣ ይትረፍ ዶ ፈጣሪኦም ክፈልጡ፣ ወላ ነዛ ገዛእ ርእሶም እውን ዘይኣምኑ ንሂለስታውያን ዝናዘዙላ ዕድል ኣይነበረቶምን። ነቲ ንኸይትፈልጦ ብረቂቕ ምትላል፣ ንኸይተቃልዖ ኸኣ ብዘስካሕክሕ መቕጻዕቲ ዝተሸፈነ ክፍኣት ጓሓላሉ፣ ብኢዞፓዊ ኣነጋግራን ብዘውድቕዎ ቅኔን ዝኽሽሕዎ ዝነበሩ ስነ ጥበበኛታት፣ ብኔው ደኣ የቕልለሎም እምበር፣ እዚኣቶምስ ጽላል ውጽዓት እዮም ኢሉ ኣይነሓፎምን። ኣተሓሳስባና ብምስፋሕን ንቕሓተ ሕልናና ብምብራኽን፣ ካብቲ ዝወደቕናሉ ናብ በሪኽ ዘውጹና ጸጉራማት ሊቃውንቲ፣ ጸጉሮም ዕጅብ ኣይበሎን። ነቶም ግዜን ቦታን ዘይውስኖም ክላሲካውያን ደረስቲ፣ ነቶም በቲ ነፍስኻ ዘመንን ግጥምታቶምን በቲ ሓሳብ ናይ ግጥምታቶም ጼሩ ናብ መንፈስካ ዝፈስስ ዜማታቶምን ዓጀብ ዘበሉ ዘየምቲ ኣይነሓፎምን። ብዘገርም ጥበቦምን ሓሳቦምን ስነ ጥበባዊ ክእለቶምን ዓለም ቀዘዝ ዘበሉ ሰኣልቲ ክንዲ ፍረ ኣድሪ ቆጸሮምን። ብቕዲ ምጸታዊ ጥበብ ክምስ እናበሉ፣ ግን ከኣ ነብስናን ነብሲ እንዳማትናን ክንዕዘብ እሞ፣ ተጣዒስና ክንናሳሕ ዝገብሩና ዝነበሩ ስነ ጥበበኛታት፣ ነዛ ነብሶም ክፈቕዱ እኳ ኣየላበዎምን። ወጽዓና ኣብ ዝግንፍለሉ ግዜ፣ ዓው ኢልና ምብካይና ተወሳኺ መዘዝ ምእንቲ ከየምጻልና፣ ብስውር ድምጺ እህህታና እነስምዓሉን፣ ናብ ውሽጥና ጥራይ ብዝፈስስ ስውር ንብዓት ክንጸንዓሉን፣ ብሉዝ ብዝዓይነቱ ሙዚቆም ይእቡዱና ንዝነበሩ ሙዚቀኛታት ኣይተገደሰሎምን። ነቶም ብተሃረፍቲ ብርዕታቶም ገይሮም፣ ዒብን ህድግለንን ንኽህልወና ዝግብኣና ድማ ንኸይንዝንግዕ ዘማእዝኑና ዝነበሩ ጸሓፍቲ፣ ዓይኑ እኳ ጥቕስ ኣየበለሎምን። እቶም ብዘስደምም ቅዲ ኣሰላልፋን ኣሰዓስዓን ዘዛንዩናን ዝምህሩናን ዝነበሩ ኮሪኦግራፋት እውን፣ እዚኦምስ ከይኩርዩ እሞ ንመድረኻት ዳንኬራ ከይጸምውዎ ኢሉ ከምዛ ዘይረኣዮም ድንን ኢሉ ይሓለፎምን። ጥጁእ መዝመዝትን ብድሕሪ መጋረጃ ዝተሓብአ መዝማዚ ውዲታቱን ናይ ምርድኡን ምትንታኑን መንቋሕቋሕታ ዝኸፍቱልና ንዝነበሩ ተቐነይቲ ደሊና ብቐሊሉ ክንረኽቦም ኣብ ዘይንኽእለሉ ቦታ ከዊልዎም ኣሎ። ጸልሚቱና ዝነበረ መንገድታት ብኣነቓቓሒ ሓሳባት እናወልዑ ናብ ብርሃን ዘውጹና ናይ ስነ ልቦና ጠበብቲ፣ ንሓካይም ናይቶም ናይ ኣእምሮ ተኣለይቲ ምእንቲ መጎጎ ትሕለፍ ኣንጭዋ ኢሉ ይገረፎምን። ነቶም ናይ ጠፈር ከዋኽብቲ፣ ባሕታውያን ቤተ ምርምር ናይ ስነ ፍልጠት ሊቃውንቲ፣ ህያውያን ሙዝየማት ዘለኣለማውያን ሓወልቲ፣ ነቶም ዳሰስቲ ቀላያት በሪኹ መዓምቑ፣ በርበርቲ ጸጋታት ሕሱሩ ክቡሩ፣ ነቶም ጠበቓታት ውጹዕ ሓቖፍቲ ነዳያን፣ ተስፋ ዝዘኽተሙ ዘነንቲ ድውያን፣ ካብ ሕሰም መጽለልቲ ክዳኑ ንቑሩር፣ ሰላሙ ንርቡሽ ጽንዓቱ ንሕዙን ኩሎም፣ ይትረፍ ዶ ሰብ ጽቡቕ እዮም ኢሉ ዝጣበቐሎምስ ዝወሓሶም እኳ ኣይተረኽበን። እቶም ኣስማዕቲ፣ ኣጽመምቲ፣ ገበርቲ፣ ሓደግቲ፣ ፈታሕቲ፣ ኣሰርቲ፣ ኣርሃውቲ፣ ኣኮቲ ዝመስሉና ዝነበሩ፣ ይትረፍ ዶ ከቃለስዎስ፣ ወላ ነዛ ክሕብኡ እኳ ዓቕሚ ይረኸቡን። ካብ ሃብታም ክሳብ ድኻ፣ ካብ መራሒ ሃይማኖት ክሳብ ፖለቲከኛ፣ ካብ መሃንድስ ክሳብ ነጋዳይ፣ ካብ ሓኪም ክሳብ ስነ ጥበበኛ፣ ካብቲ ድልዱል ክሳብቲ ብናብራ ወይ ብሕማም ዝሰነፈ ስንኩል፣ ካብቲ ብቐደሙ ወይ ኩነታት ግዜ ተረዲኡ ዝደናገጽ ዘሎ ለባም፣ ክሳብቲ ምንም ዘይስቆሮ ተሪር ልቢ በሃም። ኮታ እንታይ ኢልኩምሉ? ዓቢኡ ንእሽትኡ ርኹቡ ጽጉሙ፣ ኩሉ እዩ ብሓደ ተጨልጊሙ። እዚ ህልቂት ኣንጸርጺርና፣ በኺና፣ ነቢዕና፣ ኣእዊና፣ ደሃና ክነውጽኣሉ ዘየፍቅድ ህልቂት ንምዃኑ ድማ፣ ይትረፍ ዶ ክንቅበሎ፣ ክንዝክሮ እኳ ዘይንፈቱ፣ ንዘለኣለም ኣብ ትሕተ ውኖና ክንዕፍኖ፣ ክንደፍኖን ክንቀብሮን እናፈተና ክንጓዓዝ ክንግደድ ኢና። ስድራ ቤት ናይዞም በዚ ሕማም ከም ቆጽሊ ዝረግፉ ዘለዉ ህዝብታት፣ እንተ ዝወሰደ ወሲዱ፣ ዘርገፈ ኣርጊፉ ይተዓረቐና ኢሎም፣ እንተስ ብሓዘን ዘይግለጽ ልዕሊ ሓዘን ዝምኽባዱ ሓዘን ኮይንዎም፣ ወይ እውን ሓዘን ሓዘን እዩ ዘምጽእ ብዝብል ርድኢት ከይደጋግሞም ፈሪሖም፣ ድባብ ሓዘኖም ዝገልጽ ናይ ሓዘን ዜማ ኣየድለዮምን። እኳ ደኣ እዚ ህልቂት እዚ ካብ ዝኸፍአ ናብ ዝበኣሰ ከይዓርግ እሞ፣ ንድሕነትና ዝቃለስስ ይትረፍ፣ ነዛ ዝጸውየልና እውን ከይንስእን፣ ኣብራኾም ገዲፉ፣ ወላ ኣእምሮኦም ረድረድ እናበሎም ለይትን ቀትርን ይጽዕሩልና ኣለዉ። ኣብ ውሽጢ እዚ መንፈስካ ዝሰብር መሪር ጋህዲ፣ ከምቲ ህቡብ ጀርመናዊ ፈላስፋ ኒቸ ንዘይተጸንቀቐት ተስፋ የማዕድዉ። ካብ መንጎ ዘስካሕክሕ መቕዘፍቲ ኸኣ ህይወት ክረኽቡ ደኣ ህርድግ ይብሉ ኣለዉ እምበር፣ ከም ትራጀድያዊ ድራማ ጥንታውያን ግሪኻውያን ህይወት ብሓዘን ክድምደም ኣይፈቐዱን። በዚ ኮይኑ በቲ ግዳ፣ ክቡራትን ክቡራን ወገናትና፣ እዚ ግዜ ሓያል እዩ ሰማዕ ዝደሊ፣ ርድኢት ዝሓትት። ካብቲ ስነ ፍልጠታዊ ሓይሊ ውጽእ ምስ እንብል ድማ፣ ገዛእ ርእስና ክንምርምርን ብዛዕባ ህላውነትና ማለት ህልው ምንባርና ክንፈልጥ ንግደድ ኣለና። ክውንነታት ብዘይ መበገሲ ኣይቆሙን፣ ብዘይ ምላሽ ድማ ኣይተርፉን። እዚ ማለት ኣብ ጉዕዞ ህይወት ነገራት ብዘይ ምኽንያት ኣይብገሱን፣ ብዘይ ዝኾነ ውጽኢት ድማ ኣይድምደሙን እዮም። ኣብ ጉዕዞ ህይወትኩም እንዶ ተመልከቱ። ስለምንታይ ኣብዚ ዘለኹም ኣለኹም? ስለምንታይ ከምዚ ዘለኹም ኮይንኩም? ስለምንታይ ከ ካብቲ ክትኮንዎ እትደልዩ ኩሉ ድሌታትኩም እቲ ከፊላዊ ጥራይ ሰሚሩልኩም? ከምዝን ከምትን ስለ ዝኾንና ኢልኩም ዶ ትምልሱ ኣለኹም? ንሕሉፍ ህይወትኩም ዘኪርኩም ከተስተማስሉ ወይ ክትጭነቑ ኣይኮንኩን። እንታይ ደኣ፣ ዝያዳ እቲ ዝሓለፈ መጻኢ ህይወትኩም ከተድምቑን መጻኢኹም ኣብ ኣወንታዊ ሰረት ሓሳብ፣ ኣወንታዊ ሰረት ተግባር፣ ኣወንታዊ ሰረት ጉዕዞ ክትምስርቱ እምበር። ሽዑ ብኻ ዘብል ሕሉፍ ምንባር ከይህልወኩም፣ ዓኽ ዘብል ናይ ጣዕሳ ቃል ምእንቲ ከይተድምጹ፣ ካብ ደቂቕ ናብ ደቂቕ፣ ካብ ስጉሚ ናብ ስጉሚ፣ ኩሉ ግዜ ድልዋት ደኣ እምበር፣ መፍቶዛ ንጥፍኣት እትዕድም፣ ንኣበሳ እትቐድም ዓለም ምእንቲ ከይትኾኑ፣ ዕንቅፋት ኣእጋርኩም ክትከታተሉ ደኣ እምበር፣ ብዘይ ምስትውዓል ዝጓዓዙ፣ ጥራይ ንረብሓ ዘቋምቱ ምእንቲ ከይትበሃሉ። እቲ ምንታይሲ፣ ነገረ ሎሚ ዝኣኽለን ጢሕነንሲ በዓለ ማርያም ይብላ እዩ ኮይኑ ዘሎ። ምኽንያቱ እንታይ እዩ ኣጋጊና እንብሎ? ነናትና ምላሽ ክህልወና። እንተኾነ ግን ኩላትና ቅቡል ይኹን ዕባራ ምኽንያት ከም ዘለና ርጉጽ እዩ። ንኹሎም ውጽኢታት ጠንቂ ከም ዝነበሮም ንምግላጽ። እስከ ትማሊ ክንዓብድ፣ ትማሊ ክንሰርቕ፣ ትማሊ ንኣመንትና ክንጠልም፣ እቲ እኳ ትማሊ ወነንቲ እኹል ትሩፍ ኬንና ክነብቅዕ፣ ኣክንዲ መን ኮን ይህሉ ነታ ዘላቶ ተማቒሉ ከብዱ እናሓኸኸ ብተመስገን ጥራይ ዝሓድር? መን ኮን ይህሉ ኣሪጉ ድዩ ሰንኪሉ ጠዋሪ ዘይብሉ እናበልካ ህይወት ምዝራእ? እከለ ሓንቲ ወረቐት ኣሳሊጡለይ ነይሩ። እከለ ኸኣ ኣባ ኣብ ቤት ፍርዲ ብሓሶት መስኪሩለይ ነይሩ። ኣይግድሳሉ እንድዩ ዝሰለጠኒ ብምባል ስምና ከነጸብቕ። ሎሚ ሓቂ እዩ ፈጣሪ ንብል ዘለናስ፣ ትማሊ ብሓሳብ ይኹን ብግብሪ ዋና ንዘለዋ ህይወትናን ህይወት ብጾትናን ከነሕልፍ ከለና፣ ነዚ መርገም እዚ ኣብ ቅድሜና ኣምጺናዮ ኣይንፈልጥን ኢና ማለት ድዩ? ስድራና ኣብ ዘጉሃናሉ እሞ ኤህ ኣብ ዝተባሃልናሉ ግዜ፣ ክንዲ ንብዓት ሰሓቕ ክንመልስ እንከለና፣ ነዚ መዓት እዚ ዘኪርናዮ ኣይንፈልጥን? ፈውሲ ዘይብሉ ሕማም ክሰደልኩም እየ ክብል እንከሎ፣ ንሕስያ ከም ዘይብሉ ፈሊጥና፣ ኤእ፣ ኣንታ ርህሩህ ጎይታ፣ ንፈውሲ ዘለዎ ሕማም ከማን ብምሕረትካ ንሰጉረስ፣ ፈውሲ ዘይብሉ ሕማም ደኣ ናባኻ ከይተመለስና ሓጢኣትና ኣማህሚኑ ነበሮ ክገብረና እናበልና ምሕረትካ ዓቢ እዩ ክንብሎ ይግብኣና ነይሩ። በዚ ሎምን ገጢሙና ዘሎ ግዜን ነብሲ እንዳማትና ዘይኮነስ ነብስና ክንሓክኽ ንሕተት ኣለና። እንታይ ንምባል እዩ? ኩልና ኣነ ንስኻትኩምን ኣነ ንስኻትክንን እከሊት ከምዚኣ፣ እከለ ከምዚ እዩ፣ እከሊት ርግምቲ እያ፣ እከለ ርህራሄ የብሉን፣ እከሊት ተንኮለኛ እያ፣ እከለ እውን ዘየምጽኦ ዝገብር ተውሳር እዩ ክንብል ኢና መዓልትና ነጽብሖን ነጉሕን ዘለና። በዓል እከለ እከሊት ከምዚ እንተኾይኖምሲ፣ ንሕናኸ ኣበየናይ ምድብ ኢና ክንኣቱ? ካብ ኩሉ ናጻ ስለ ዝኾንና ዲና ብዛዕባኦም ጥራይ ንፈርድ ዘለና? ወይስ ንህይወትና ዘንጊዕናያ? እቲ ንባዕሉ ኣይትስረቑ እናበለ ዝሰርቕሲ ንሱ ሓሳዊ እዩ። ስለዚ ናይ ሰባት ነገር ኮይንና ከምዚ ዝተጠቕሰ ኣብ ዝኣመሰሉ ምስ እንርከብ ኣነኸ ብምባል ብቐሊሉ ልሳንና ከምኡ ካብ ዝኣመሰሉ ተግባራት ድማ ኣእዳውና ክንቁጥብ ክሕግዘና ይኽእል እዩ። ስለዚ ኣሕዋተይ ኣሓተይ ኩልኹም ወገናተይ ብሓፈሻ ሕልናና ከየዕረብና እኳ ደኣ ብትብዓትን ጽንዓትን ደው ኢልና እዚ ግዜ ንጥፍኣትና ዘይኮነስ ንልምዓትናን ምሕረትናን ከም ዝመጸ ክንኣምንን ክንሰርሓሉን ክንብርትዓሉን ከምኡ ድማ ክንዓብየሉ ይግብኣና። ስለዚ እምበኣር ኩሉ ኮንቱ እዩ። ንኾንቱነት ግን ኣይንንበር። ተግሳጽ ንቀበል፣ መግናሕቲ ንፍቶ። ስጉምትታትና፣ ቃላትናን ሓሳብናን ነስተውዕል። ክፉእ መዓልታት ከይመጸ ባህ ኣይበለንን እንብለሉ ዓመታት ከኣ ከይቀረበ እንከሎ ብመዓልታት ንእስነትና ንፈጣሪና ንዘክሮ። ተሓቲትና ንምልሰሉ ምእንቲ ክህልወና። መፈጸምታ ኩሉ እቲ ነገር ንምስማዕ እዚ ናይ ሰብ ኩለንትና እዩ እሞ ንኣምላኽ ንፍርሃዮ፣ ንትእዛዛቱ እውን ንሓልዎ። ኣምላኽሲ ንኹሉ ግብርን ንሕቡእ ነገር ዘበለን ሰናይ ኮነ ወይስ እኩይ ናብ ፍርዲ ከምጽኦ እዩ። እምበኣርከስ ካብ ጭንቀትን ዓቕሊ ጽበትን ሓራ ኮይንና ነገራት እዛ ዓለም እዚኣ ሓላፊ ምዃኑ ብምስትብሃል ኣርሒቕና ንጠምት። እታ ግዜ ሕጂ እያ። ነቲ ሓቂ ንፍለጦ። ኣብ መወዳእታ ዋና ኣርእስትና እዚ ግዜ ንዓና እንታይ እዩ? እዚ ህልቂት እዚ ነቶም ብምሕረት ኣምላኽ ደው ኢልና ዘለና እንታይ የረድኣናን ይምህረናን ዝብል እዩ። ስለዚ ነብስና ብምፍታሽ ንሓድሕድና ብዛዕባ እዚ እዋን ኢሂን ሚሂን ንበሃሃል። ብፍላይ ድማ እቶም ቃል ኣምላኽ ዝቐሰምና ኣሕዋት፣ ሃየ ንዘለኩም ፍልጠትን ሓበሬታን ንንቕሓትና ኣእዳውኩም ኣይተጣምሩ። ሓንቲ ቃል እያ መንፈስ ተበራብር። ብዝተረፈ ኣብዛ ዓለም ኣብ ዝተፈላለዩ ውልቃዊ መከራታት ወዲቖም ንዘለዉ ህዝብታት ራህዋን ተመስገን ዝብልሉ ሩፍታን ይፍጠረሎም። መጀመርያ ጥበብ ፍርሃት እግዚኣብሔር እዩ። መኣዘን ህይወትና ተስተኻኽል ቃል እያ። ኣኣብ ዘለናዮ ረድኤትን ርህራሄን ፈጣሪና ይውረደና። ንስለ ምክትታልኩም ነመስግን። ሰላም ንኹልና።